ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ መደብ ሒዝናልኩም መጺና ኣለና። ንምክትታልኩም ብኽብሪ ንዕድም። ኣብዛ እንነብረላ ዘለና ፕላኔት ነዊሕ ዕምሪ ረኺቡ ክነብር ዝጸልእ መቸም የለን። እንተኾነ ብዝተፈላለየ ምኽንያታት እንተ ዕድመ ጸጊብካ ፍሉይ ስራሕ ሰሪሕካስ ንኹሉ ኣብ ዝተኣዘዘሉ ዘለኣለማዊ ዕረፍቲ ምምጽኡ ኣይተርፎን እዩ። እቲ ቀንዲ ከም ሓሳብ ኣብ ኣእምሮኻ ቀጅል ዝብለካ ግን እንታይ ኣበርኪተ ዝብል እዩ። ህይወት ብዙሕ ማሕለኻታት መሰናኽላት ትስገር ከም ዘላ ኩላትና ንዕዘቦ ዘለና እዩ። ንምንባር ከኣ ክትቃለስ ኣለካ፣ እንተኾንካ እውን ባይታ ክትፈጥር ኣለካ። እዚ እውን ተስፋ ከይቆረጽካ ተባሂሉ ተወርዩ ኮይኑ ኣጋጢሙ ዝብል ሓፈሻ ናይ ድምፂ ፍሽለት ብልካ ልኽዓካ ከይተዳሃልካ ንድሌታትካ ምስ ኩሉ እንተታት ክትሰግር መቸም እቲ ብቐንዱ ትሕተቶ እዩ። እዚ ምስ ትገብር ድማ ኢኻ ሓሳብ ልብኻ ሰሚሩልካ ንብዙሓት ኣርኣያ ብምዃን ቀጻልነት ናይ ወለዶ ከተውሕስ ትኽእል። ኩነታት ብዘየገድስ ጥራይ ተጓዓዝ። ንፋስ ናብ ዝነፈሰ ይንፈስ ኣይትገደሰሉ፣ ምኽንያቱ ንሱ ብባህሪኡ ስርሑ እዩ ዝዓምም ዘሎ። ምሁራት ስነ ልቦና ክገልጹ እንከለዉ ጫቑጫቑ ናይዚ ዓለም ኣዝዩ ዓብላልን ኣጨናቕን ክመስል ይኽእል እዩ። እዚ ግን ነቶም ናብ ድሕሪት ግልጽ ዝብሉ እዩ እምበር እቶም ንቕድሚት ዓስቢ ብዓወት ንምርካብ ዝጓየዩ ግን ኣይምልከቶምን እዩ ብምባል ይዛረቡ። ክትሰርሕ ግድን ኣሎካ። ኣምላኽ ፈጣሪ ናይዛ እንነብረላ ዘለና ዓለም እውን ብረሃጽኩም ንበሩ ኢሉና። እንተኾነ ገለገልቲ ኣታዕ ብምባል ንምቕጻል ዘየዕርፉ ውሑዳት እዮም። ውሑዳት ከኣ ነዛ ነስተንፍሳ ህይወት ብዝተፈላለየ ወልፍታት ከሐጉስዋን ድላይ ልባ ንምምላእ በቲ ንሶም ደስታ ዝብልዎ ግዜያዊ ሓጎስ ተጻዒናን ክትርእያ ዘይሕዝን ኣይኮነን። ካብዚ ሕልፊ እውን እቲ ኣብ ኣካለ ጥንካረ ዝግደስ ኣብ ከምዚታት ወልፍታት ተጸሚዱን ክትዕዘብ ይሕንኽ እዩ። ምስጢር ዓወት ናይ ዝበዝሑ ምስ ትሓትት ይገብር እየ ዝብል ነዊሕ ዝጠመተ ራኢ ኮይኑ ይጸንሓካ። ኣብ ልብን ኣእምሮን እናተመላለሰ ዘላትመካ ሓሳብ ግን ብቐሊሉ ንስኻ ኣባይ ባይታ የብልካን ብዝብል ኣፈና እውን ሓዋሩ ድማ ብሉጽ ምዃንካ ተመስክረሉ ዕላማ ምህላውካ ዘይምዝንጋዕ እቲ ብቐዳምነት ዝስራዕ እዩ። ኣብ ዝተፈላለየ ዓውድታት ስፖርት ነቶም በብእዋኑ ኣብ ሃገርና ዕዉት ግዜ ዘሕለፉን ስሞምን ስም ሃገሮም ብምጽዋዕ ብኽብሪ ዝዝከሩን ካብኡ ሓሊፎም እውን ባንዲርኦም ዘንበልብሉ ከም ኦሎምፒካውያን ኣትሌታት ዘርእሰናይ ታደሰ፣ ግርማይ ገብረስላሴ ኣብ ቅድድም ብሽክለታ፣ ኦሎምፒካዊ ቢንያም ግርማይ ካልኦትን ንዕኦም ዝመስሉ ምንጪ ዓወቶም ኣብ ትሓተሎም እዋን ክገብሮ እየ ዝብል ካብ ውሽጢ ዝምንጩ ኒሕን ሓቦን ኮይኑ እዩ ዝጸንሓካ። ንዘበገስዎ ሓሳባት ከኣ ኣብ መፈጸምታ ከየብጽሕዎ ከም ዘይድቅሱ ትርዳእ። ኣብ ግዜ ንእስነትካ እንከለኻ መደባትካ ኣንጺፍካ ሕልምኻ ክውን ንምግባር ጎቦን ስንጭሮን ወሪድካ ኣብ መወዳእታ ግን ውጥናኻ ክትጭብጥ እንከለኻ ካብኡ ዝዓቢ ነገር የልቦን። እቲ ምኽንያት ብመከራ ዘይሓለፈት ነብሲ ኣብ ግዜ ራህዋ ቦታ የብላን ዝብል ምስላ ህያው ስእሊ እዩ። ዝኸበርኩም ተኸታተልቲ CM ኤክስትራ ሾው፣ ንሎሚ እምበኣር ምስ ሓንቲ ኣብ ከተማ ካምፓላ ዩጋንዳ ዝመደብራ ሓዳስ ማእከል መመልመሊ ኩዕሶ እግሪ ከነላልየኩም ኢና። ክሳብ ምዝዛም መደብና ምሳና ጽንሑ። ውሉድ ካብ ግዜ ንእስነቱ ትሒዙ ምኹስኳስ ከም ዘድልዮ ኩላትና ንሰማማዓሉ ሓቂ እዩ። ቆልዓ ብንእሱ እንከሎ እቲ ጻዕዳ ኣእምሮኡ ዘድልዮ እንድሕር ዘይቀለብናዮ ብዙሕ ሽንኩን ድሕሪት ዘምጽእ ስለ ዝኾነ፣ ወትሩ ድማ ከይጉዳኣካ ከይሓመካ ኣብ ጎኑ ምህላው ኣገዳሲ ይኸውን። ምስ ግዜ ክጉብዝን ክዓብን እንክረአ ከኣ ነብሲ ወከፍ ወላዲ መስተርሆት ይፈጥር እዩ። ብመንጽር ከኣ ይሻቐልን መጻኢኡን ንምጥማት ካባኻ ዘድሊ በታ ዓቕምኻ ዘፍቅዶ ንምትግባር ትጓየ። በቃ ህይወት ኣብ ዓንኬል ዙርያ ዝተኸበበት እያ። ወሊድካ ተሓጎስ ክብሉ ኣበዋት ይስምዑ እዮም። እዚ ድማ ጸጋ ናይ ኣምላኽ ምዃኑ ዘነጽር እዩ። ደቅና ግን ብኸመይ ኢና ክነዕብዮም፣ እንታይ ተገበርና ይሓይሽ ዝብሉ ወለዲ ማእለያ የብሎምን። ግደ ሓቂ ንቆልዓ ንምዕባይ ብዙሕ መስዋእቲ ስለ ዝሓትት፣ ምስ ዓበየ ጎኒ ጎኒ ትምህርቱ ዝኸይድ ተውህቦታት ኣብ ምጽናዕ እውን እጃም ብቐንዱ ናይ ወለዲ እዩ። ዓርክኻ መስትያትካ ክበሃል ብእዝንና ኩር ኢልና ንኸውን ኢና። እዚ ክበሃል ዝተኻእለ ደቂ ሰባት ናይ ሕማቕ ተጸለውቲ ከይንኸውን ካብ ዝብል እዩ። ደቅና ድማ ብዝግባእ እንድሕር ተመልሚሎም ፍረ ጻማ ከም ዝህልዎም ዘጠራጥር ኣይኮነን። ኣብዚ እዋን እዚ ብዙሓት ህጻናት ኣብ ከተማ ካምፓላ ይርከቡ። ስድርኦም ድማ ንዝንባሌኦም ኣለልዮም ኣብ ከም ኩዕሶ እግሪ፣ ኩዕሶ ሰኪዔት፣ ኩዕሶ መርበብ፣ ስእላ ስእሊ፣ ጽገና ሞባይላት ማለት ቴክኒክ፣ ቋንቋ፣ ካልእን ንኽመሃሩ ባብ ይኸፍትሎም እሞ ብኡ መሰረት ከኣ ምስቲ ኣካዳሚያዊ ትምህርቶም ብዘይጋጮ መንገዲ ነቲ ስልጠናታት ይወስድዎን ፍልጠቶም ይሰፍሕን። ኣብ ዩጋንዳ ካምፓላ ኣዝየን ብርክት ዝበላ መሰልጠኒ ማእከል ከም ዘለዋ ዝፍለጥ እዩ። እንተኾነ እቲ ዝወስድዎ ትምህርቲ ብሰፊሑ እንታይ ከም ዝመስል ኣብ ዝተፈላለየ መራኸቢ ብዙሃን ተኸታቲልኩሞ ኣለኹም። ዝተፈላለያ መመልመሊ ማእከል ዝኣመሰላ ኣብታ ሃገር ዝርከቡ ደቂ ዝተፈላለዩ ሃገራት ዜጋታት ዝህብዎ ዘለዉ ኣስተዋጽኦ ቀሊል ኣይኮነን። ንሎሚ ድማ ምስተን ኣብ ማእከል ካምፓላ ዝርከባ መመልመሊ ማእከል ኩዕሶ እግሪ ሓንቲ ከነላልየኩም መሪጽና ኣለና። ዝበዝሓ ብሓፈሻ ዝካየዳ እየን። ዩጋንዳውያን እውን እግሪ እግሩ ዘማእዝውን ኣለዋ። ሓንቲ ካብዚአን ብሽንግርዋ ዝብል ቅጽል ስም ትፍለጥ ኣብዚ ዝሓለፉ ኣዋርሕ ዝተመስረተት እያ። ሽንግርዋ ዝመረጽናሉ ምኽንያት፣ ሽንግርዋ ማለት ብቋንቋ ብሌን ኮይኑ ትርጉሙ ከዓ ናይ ጽባሕ ኮኾብ ማለት እዩ። ስለዚ ነዞም መንእሰያት ወይ ህጻናት ተጻወትቲ ከዓ ማዕቢሎም፣ ሰልጢኖም፣ ተመልሚሎም ናይ ጽባሕ ብሉጻት መንእሰያት ፊውቸር ስታርስ ክኾኑልና ስለ ዝተመነና ኢና ሽንግርዋ ፉትቦል ኣካዳሚ ኢልና እታ ሽንግርዋ ትብል ስም መሪጽናያ ማለት እዩ። እዛ ብናይ ላይሰንስ ቢ ዳይሬክተርን ኣሰልጣኒ ዮናታን ገብረህይወት፣ ተሓጋጋዚ ኣሰልጣኒ ሰሎሞን ወልደሃይማኖትን ተመስገን ወልደኣዝግን ትእለ ጋንታ 30 ሰልጠንቲ ዘማእከለት ኮይና ድሮ ለውጢ ከምጽኡ ጀሚሮም ኣለዉ። መጀመርታ ሓሙሽተ ሽዱሽተ ሰባት ኢሎም ይመጹና ነይሮም። ኣብዚ ግዜ ግን ከምዚ ትርእዮም ዘለኻ ናይ ብሓቂ ዝምዝገቡ ቆልዑት። እወ፣ እዚኦም ሕጂ ክንጅምሮም ከለና ቅድሚ ውሑድ ኣዋርሕ ማለት እዩ፣ ብክልተ ሰለስተ ቆልዑ ኢና ጀሚርና። ከምኡ እንዳበልና ናብ ትሬን ንገብረሉ ቦታ መጺኦም ነቲ ንህቦ ዓይነት ስልጠና ምስ ረኣዩ ከዓ በብግዜ እናወሰኹ እናወሰኹ ሕጂ ከባቢ ናብ 30 ቆልዑ ኮይኖም ኣለዉ፣ ኣንደር 15 ኣንደር 13 ማለት እዩ። ሕጂ እቲ ቀንዲ ሽግር ኣብ ካምፓላ ኮይኑ ዝረኸብኮ ናይ ሜዳ ጸገም እዩ። ሜዳ ብዝኸድካዮ እቶም ቆልዑ ዝኸፍልዎ መጺኦም ዝበዝሐ በቃ 90% ነቲ ሜዳ እዩ በቃ ዝኽፈል። ሕጂ ሜዳ ክትሰርሕ ከለኻ እሱ ኣየተባብዓካን እዩ፣ እቲ ክፍሊት ናይ ሜዳ ኣብ ካምፓላ ማለት እዩ። ካልእ ግን እቶም ቆልዑ ኣዝዮም ግዱሳት እዮም ናይ ካምፓላ፣ ካብቲ ኣዝየ ዘድነቕክዎም ማለት እዩ። ዲስፕሊን ዘለዎም እዮም፣ ሰዓታት ኣኽቢሮም ይመጹ። ልክዕ ነቲ ኩዕሶ እግሪ ከዓ ፕሮፌሽናል ኮይኖም ክዋስኡሉ እዮም ተሃንጥዮም ዝመጹ ማለት እዩ። እዚ ከዓ እቲ ዝበለጸ ነገር ኩዕሶ ክትጅምር ከለኻ ንፕሮፌሽናል ራእይ ጌርካ እንተ ደኣ መጺኻ ብዙሕ ነገራት ነቲ ዝተዋህበካ ስልጠና ነቲ ዝተዋህበካ ትሬኒንግ ከዓ ሃሪፍካ ኢኻ ትጻወቶ ማለት እዩ። ሕጂ ክንጅምር ከለና ከም ዝበልኩኻ ብውሑድ ቁጽሪ ጀሚርናዮ። ከምኡ እንዳበልና እንዳተመላልኡ ትሬን መጺኦም ይዕዘቡ፣ ንጽባሒቱ መጺኻ ከምኡ እንዳበሉ ኣብ ዘለናዮ ደረጃ ቁጽሪ በጺሕና ማለት እዩ። እዚ ዝመስል እቲ ኣበጋግሳ። እሾኽ ምስ ብልሓ ትፍጠር ከም ዝበሃል፣ መንእሰይ ዮናታን ገብረህይወት ካብ ግዜ ንእስነቱ ኣትሒዙ ምስ ዓውዲ ኩዕሶ እግሪ ፍሉይ ምጥባቕ ዘለዎ እዩ። እዚ ሕጂ ዝጅምር ዘሎ ፕሮጀክት ከኣ ኣካል ናቱ እዩ። ደሞር ኣብቲ ቴክኒካል ስኪልስ፣ ብፍላይ ነዞም ንኣሽቱ ቴክኒካል ስኪልስ ናቶም ኢኻ ተማዕብሎ ዘለካ። ከመይ ገይሮም ኮንትሮል ገብሩ፣ ከመይ ገይሮም ፓስ ገብሩ፣ ከመይ ገይሮም ድሪብሊንግ ገብሩ፣ እዚኢታት ኢኻ ደሞር ከተማዕብሎም ዘለካ። ደሓር ብውሑድ መጠን ኢኻ እቲ ናቶም ፊዚካል ፊትነስ ከዓ ስፒድ የድልዮም እዩ፣ ስትሬንግዝ የድልዮም እዩ፣ ኣጂሊቲ የድልዮም፣ እዚኢታት ከዓ ኩሉ ጎኒ ጎኒ ተማዕብሎ። ሞር ግን ቴክኒካል ስኪል ከተማዕብሎም ክትክእል ኣለካ። ዝኾነ ዓውዲ ብፍቕሪ ክትጥምቶ እንተዘይክኢልካ፣ ምስ ግዜ ዝነበረ ላህመት ናይቲ ዕዮ መኣዝኑ ከም ዝስሕት ፍሉጥ እዩ። ስለ ዝኾነ ድማ እዮም ነዞም ኣብ ትሕቲኦም ዝርከቡ ኣብ ኣተሓሕዝኦም፣ ኣካይድኦምን ኣተኩሮ ብምግባር ክሰርሑ ጀሚሮም ዘለዉ። እዞም ቆልዑት ክመፁና ከለዉ ኣብ ኩሉ ምስ ረኣይዎ ምሳኹም ክስልጥና ኢሎም ኣርባዕተ ሓሙሽተ ሰባት ምስ መፁ ንዕኡ ኣተሓሕዛና ምስ ረኣዩ፣ ባ እዚኦም ጋንታ እዚኦም ንብዓት እዮም ኢሎም ባዕላቶም እንዳሰሓቡ ኣብዚ ደረጃ እዚ ከባቢ ሕጂ ከባቢ 25 30 በፂሖም ኣለዉ። ከምዚኦም ዓይነት ክሊ ዕድመ ዝርከቡ ተፃወትቲ ቴክኒካል ስኪልስ ፀቒጥና ከነሰልጥኖም ክንክእል ኣለና። እዚ እንድሕር ደኣ ቦል ማስትሪ፣ ብፍላይ እቲ ቦል ማስትሪ ዝበሃል ምልከት ኩዕሶ፣ ምልከት ኩዕሶ እንድሕር ደኣ ብዘለዎ ክሊ ዕድመ ኣጥርዮም፣ ፅባሕ ንግሆ ታክቲክስ ሂብካዮም፣ በቲ ናትካ ስትራቴጂ መሪሕካዮም፣ ንዕኡ ርዒሞም ንኸተግብርዎ ኩሉ ግዜ ሬዲ እዮም፣ ድልዋት እዮም ማለት እዩ። እቲ ቀንዲ ስራሕ ደልዮም ግን ቴክኒካል ስኪልስ። ነዚ እንድሕር ደኣ ብፅቡቕ መሊኾሞ መፂኦም ሽዑ እቲ ዝወሃቦም ኣብ ዝተፈላለያ ጋንታታት ከይዶም ዝወሃቦም ታክቲካል ኣሰራርሓ ስልታዊ ንዕኡ ከተግብርዎ ቀሊል እዩ። እቲ ቀንዲ ክንሰቕጠሉ እውን ሕጂ ከም ለበዋ ክዛረባ ዝደሊ ዝኾነት ኣብ ኣካዳሚታት ኣብ ካምፓላ ዘለዋ ማለት እዩ፣ ሞር ኣብቲ ቴክኒካል ስኪል ናቶም ፀቒጥካ ምስራሕ። ሽዑ ንዕኡ ከዓ ብጌም ከዓ፣ ጌም ከዓ ቤስት ቲቸር ስለ ዝኾነ ኩሉ ከዓ እቲ ዝሰራሕካዮ ኣብቲ ጌም ከዓ ትግምግሞ ማለት እዩ። ኩዕሶ ሂብካ ትሰዶም ግን ነቶም መጀመርታ ድመፁ ኣብ ክሊ ዕድመ 6፣ 7 እዚኣቶም እቶም ንኣሽቱ ዋላ ክሳብ 8 ድመፁኻ እዚኣቶም ሞር ፋን፣ እቶም 9፣ 10፣ 11፣ 10 ክሳብ 12 ዘለዉ ከዓ እቲ ስኪልስ እንዳምሃርካዮም ትመፅእ። ብኡ መንፅር ሽዑ ብፍላይ እቶም ደቂ 12፣ ካብ 12 ንላዕሊ ዘለዉ ኣንደር 13፣ ኣንደር 15 ዝበሃሉ እዚኣቶም ግን ቴክኒካል ስኪልስ ብዝግባእ ክመሃሩ ኣለዎም እየ ዝብል። ብኸመይ ኣገባብ ኩዕሶ ትሕዝ፣ ንሸቶ ንምልዋጥ ዝግበር ትኹረት፣ ኣመናጥላ፣ ዘቤታዊ ኣመጋግባ፣ ካልእን ዝብል ትምህርቲ ድማ ብኽልሰ ሓሳብን ብግብርን ይወስዱ። ጉዳይ ስፖርታዊ ስነ ምግባርን ቋንቋ ምልከት ትግርኛ ጎኒ ጎኒ ከተማልኦ ዝግበኣካ ኣገባብ ድማ እቲ ሕልፊ ካልእ ዕዮ ገዛ ናይዛ ማእከል መሰልጠኒ እዩ። እቲ ናይ ዓለም ኣካዳማዊ ስልጠናታት ክንህቦም ኢና መዲብና ዘለና። ሽዑ ንዕኡ ሂብካ ከዓ ምስ ዝተፈላለየ መሻርክቲ ናይ ዓለም ዘለዉ ከምዚ ከማና ማለት እዩ ተረኺብካ ከመይ ኢሎም ኣብ ፕሮፌሽናል ይበፅሑ፣ ከም በዓል ኢሳቅ ዝተረፉ ከምዚ ኣብ ኣውስትራልያ ገለ ዝፃወቱ ዘለዉ ኤርትራውያን ኣብኡ ደረጃ ንክበፅሑ ኢና እቲ ዕላማና መጀመርታ። እዚ ንሕና ንገንዘብ ዘይኮናስ መጀመርታ እቶም ቆልዑት ኣበይ ደረጃ ብፅሑ፣ እዚ ኩሉ ወፃኢታት ናይ በነንኦም ናይ ገለ መሊኦም ኩሉ ትሪኦ ዘለኻ ካብ ጅባና እንዳውፃና ኢና ኣብዚ ደረጃ እዚ ነብፅሖም ዘለና። ንምንታይ? ነቲ ዕላማ መጀመርታ እቲ ዕላማ ምስ ገበርካ ሽዑ እቲ ገንዘብ ይመፅእ። ኣነ ምስ መሳርሕተይ መጀመርታ ሓንቲ ዘረባ እቶም ቆልዑ ርኢናዮም፣ መብዛሕትኦም ኢንግሊሽ ክዛረቡ ገለ ምስ ረኣናዮም ዳርጋ ብኢንግሊሽ ኢና ክነሰልጥኖም ጀሚርና ነርና። ድሓር ኣብ ግምት ኣእቲና ግን መፂኦም ኣብዚ ኩዕሶ ተፃዊቶም ጥራይ ክኸዱ ዘይኮኑ ዘለዎም ወይ ኩዕሶ ጥራይ ተማሂሮም ዘይኮኑ ጎኒ ጎኑ ዲስፕሊን እቲ ናቶም ካልቸር ከጥፍኦ ከም ዘይብሎም፣ ሳይኮሎጂ ናቶም ስነ ልቦና መፂኻ እውን እቲ ኮንፊደንስ ናቶም ከዕቢ ኣለዎም። ኮንፊደንስ ናይ ተፃወትቲ ኣብዚ ዕድመ እዚ ኢኻ ተዕብዮ ማለት እዩ። ንቆልዓ ብዘለዎ ዕድመ እንድሕር ደኣ ትድህሎ ኮንካ ክትፃወት ከሎ ተጋጊኻ ከምዚ ኢልካ ትጨቃጨቆ ኮንካ ኮንፊደንስ ናቱ ኣየዕብን እዩ። ብኡ መንፅር ከዓ ናቱ ፈጠራውነት ናቱ ታለንት ከዓ ኣየርእየካን እዩ። ምክንያቱ ክዛረቡኒ እዮም ከምዚ ኢሉ ኮንፊደንስ ናቱ ስለ ዘብል። ሕጂ ሓደ እዚ ብቋንቋ ትግርኛ ብቋንቋኦም ምምሃር ማለት እዩ ከም ሓደ ካብቲ ክፋል ናትና ትምህርቲ እዩ ኣብ ስልጠና ክንቦም ከለና። ምክንያቱ ኦፍኮርስ ትምህርቲ መሃሩ እዮም ኩሎም፣ ትምህርቲ ክመሃሩ ከለዉ ብኢንግሊሽ እዮም ዝመሃሩ። ስለዚ ሙሉእ መዓልቲ ካብ ንግሆ ክሳብ ሰዓት 4 ክሳብ 3 ፈረቓ ናብ ትምህርቲ ይውዕሉ ኣለዉ። ምስቲ ኢንግሊሽ ይውዕሉ ኣለዉ፣ ፀገም የብሉን። እቲ ቋንቋ ግን ሕጂ ዋላ እቲ ሕብረተሰብ ኣብ ካምፓላ እውን ኢንግሊሽ ስለ ዝኾነ እቲ ናቶም ቋንቋ ዝያዳ ከማዕብልዎ ከይርስዕዎ ኣብ ዘለዉ ንኣሽቱ ቆልዑ ስለ ዝኾነ ሕጂ ብኸምኡ ኢና እቲ ስልጠና ናህና ካብ ኢንግሊሽ ገዲፍና ሙሉእ ብሙሉእ ትግርኛ ፀቒጥና እቲ ናቶም መበቆላዊ ቋንቋ ንኸየጥፍኡ ፅቡቕ ገይሮም ንኸምልኹ ኢና። ምክንያቱ ገለገለ ኣለዉ ትግርኛ ዘይዛረቡ ንኣብነት ማለት እዩ። ሕጂ ንኸምኡ ኢልና ኢና ከነለማምዶም ኢልና ሕጂ እቲ ትግርኛ ብኡ ሙሉእ ሙሉእ እንዳሰልጠናዮም ንመፅእ ዘለና ማለት እዩ። ሕጂ እቲ ንቦ ዘለና ስልጠና ከዓ ኩዕሶ እግሪ ወይ ከዓ እቲ ቴክኒካል ስኪል ከማዕብሉ ጥራይ ዘይኮነ ካብቲ ቴክኒካል ጎኒ ጎኒ እውን ሳይኮሎጂ ናቶም ከማዕብሉ ኮንፊደንት ኮይኖም ክወፁ፣ ኮንፊደንስ ናይ ተፃዋታይ ከመይ ጌርካ ተዕቢ ንሰርሓሉ ኢና። ካልእ ዲስፕሊን፣ ዲስፕሊን ተቐዳመይቲ ነገር ልዕሊ ኩሉ ማለት እዩ። መፂኡ ሰዓታት ምኽባር፣ ኣብ ንሓድሕድካ ፍቕሪ ምክብባር፣ ካልእ ካልእ ኩሉ እቲ ዲስፕሊን ተቐንዲ ዝምልመሉ እዩ። ካልኣይ ነገር ከዓ እቲ ኮሚኒኬሽን ናይ ተፃወትቲ። ሕጂ ዝበዝሑ ገለገለ ሪኦም ሲ ዋላ ብውልቂ ኣብ ገዛ ዝዕፀዉ ብዙሓት ምስ ቆልዑ፣ ካምፓላ ከዓ ከምዚ ምስ ቆልዑ ከምዚ ናይ ኤርትራ ገለ ምልታት ኣብ ገዛውትኻ ትፃወት ትውዕል ገለ ከምኡ ዳርጋ የለን። ኣብ ገገዛኻ ኢኻ። ጀስት ኣብዛ ሜዳ ክመፁ ከለዉ እዮም ምስ መዘንኦም ዝፃወቱ። ሕጂ ምስ መዘንኦም ክመፁ ከለዉ እዮም ናቶም ኮንፊደንስ ደዕብይዎ። እቲ the way of communication ምብህሃል ገለ ምልታት ንሓድሕዶም ኣብዚኦም ስታይ ዝገብሩ ንሱ እውን ሞር ፀቒጥና ንሰርሓሉ ኢና። ካልእ ካብዚ ቲዮሪ ክላስ፣ ብመንገዲ ቲዮሪ ክላስ እውን ኣብዚ ቀረባ ግዜ ጀሚርና ኢና። ሓደ ካብኡ ብዙም ሂብና ኣለና ሓንቲ ክላስ ናይ ኑትሪሽን ስነ ኣመጋግባ ተፃወቲ ስፖርተኛን ኣመጋግባን። ኣመጋግባ ማለት ሕጂ መግቢ ንስፖርተኛ መግቢ ጥራይ ዘይኮነ ደልየሲ ኑትሪሽን ሃናፂ ዝኾነ መግቢ። ብዛዕባ እዚ ክኢላ ቆፂርና ካብ ካልእ ሃገር ኣብ ዝሓለፈ ሰሙን ሂብናዮም ኢና። ገና ሕጂ ከዓ ኣብቲ ኩዕሶ እግሪ ዘተኮረ ቴክኒካል ዘተኮረ ከዓ ቁሩብ ቁሩብ መባእታ ዝኾነ ናይ ኣብ ሰሙን ክልተ ግዜ ኢና ትሬን ንህብ ዘለና። በዚ ኣጋጣሚ እቶም ወለዲ ክርድእዎ ዘለዎም እንታይ እዩ፣ እንድሕር ደኣ ናይ ብሓቂ ንዕላማ ኣብ ዝለዓለ ደረጃ ክበፅሑ ይመፁ ኣለዉ ኮይኖም እቶም ደቆም ማለት እዩ፣ ክልተ ግዜ ኣብ ሰሙን ከማን እኹል ኣይኮነን። ስለዚስ ክልተ ግዜ ኣብ ሰሙን ኮይኑ ኢሎም ገለገለ ወለዲ ሕጂ ሓንቲ ጥራይ እኽልቲ ዝብሉ ኣለዉ። ኖ፣ ኩዕሶ እግሪ ናይ ብሓቂ ቅልጡፍ ዕቤት ቅልጡፍ ለውጢ ከርኢ እንተ ደኣ ኮይኖም ክልተ ግዜ ኣብ ሰሙን ከማን ውሒድ ኣሎ ብናተይ ማለት እዩ። ምክንያቱ ሞር ምስ ኩዕሶ እግሪ ኮንታክት ዝበዝሕ ግዜ ምስ ኩዕሶ እግሪ ግዜኦም ዘጥፍኡ እንተ ደኣ ኮይኖም እዮም ንሶም ከዓ ቀልጢፎም ደቆም ከዓ ዕቤት ዘርእዩ ማለት እዩ። ስለዚ ከምዚ እዩ። ንሕና እውን ከም ኣሰልጠንቲ ኣብ ሰሙን ሓንሳብ ግዜ ስልጠና ሂብና ቅልጡፍ ዕቤት ከርእዩልና ኣይክእሉን እዮም። ኣትሊስት ክልተ ተኮይነን ግን ንሕና ንሕና እውን ብዙሕ ስራሕ ክንገብር ንኽእል። እቲ ንቦ ዘለና ስልጠና እውን ሞደርን ፉትቦል፣ እቲ ዘመናዊ ኣፀዋውታ ንዕኡ ዝበቅዕ ዓይነት ትሬኒንግን ንዕኡ ዝበቅዕ ዓይነት ምልመላን ብኸምኡ መንፅር ኢና ኣብ ባይታ ንሰርሕ ዘለና ማለት እዩ። እዚ ትራዲሽናል ሎሚ ተሪፍ እዩ። ኩሉ ነገር ኩዕሶ እግሪ ኦፍ ኮርስ ኣርት እዩ፣ ግን ከዓ በቲ ሓደ ወገን ከዓ ሳይንስ እዩ። ኩሉ ንብሎ እንታይ ዓይነት ትሬኒንግ፣ ኣበየናይ ግዜ እዩ እቲ ፊዚካል ናቶም ክህነፅ ዘለዎ፣ ኣበየናይ መዓልቲ፣ ክንደይ ሰዓታት፣ ክንደይ ግዜ ይወስደሎም፣ እቲ ናይ ቴክኒክ ስራሕ ከ ክንደይ ዓይነት ክንታዊ ስራሕ ኢልካ ትሰርሖ ማለት እዩ። እዚ ኩሉ ግምት ዘእተወ ዘመናዊ ዓይነት ፉትቦል ንዕኡ ዝበቅዕ ኢና። ኣብ ቅድሚት ከም ዝጠቐስናዮ እዛ መመልመሊ ማእከል ብዙሕ ጉዕዞ ኣየካየደትን ዘላ። ይኹን እምበር ሒዛቶ ዘላ ቅርጽን መደባትን ግን ንርሑቕ ዝጠመተ እዩ። ኣብ ሰሙን ክልተ ግዜ ልምምድ ብምግባር ድማ ከም ስድራ ቤት ተጠርኒፎም ክትርእዮም እንከለኻ ባህ ዘብለካ እዩ። ኣተሓዛ እዞም ቆልዑ እዚኦም መጀመርታ ብምሉእ ኩሎም ብማዕረ ርኢኻ ኣብቲ ዝለዓለ ደረጃ መጀመርታ ብፋይል ኩሉ ነገራቶም፣ ኣድራሽኦም፣ ቁመቶም ኩሉ ኣብ ኣእቲና፣ ሽዑ ምስቶም መሻርክቲ ዘለዉ ናይ ዓለም ኣራኺብካ ከመይ ጌርካ ፕሮፌሽናል ኢና ንሓስብ ዘለና። እኔ ጋር ቲም እስራኤል፣ ቲም ሸና፣ הגעתי לאוגנדה ל-2 חודשים. בקבוצה הזאת. את הילדים, את האנשים, הם מכבדים אותי. גם במשחק, הם מתאמנים אותי יותר חזק, וזה יותר טוב לי להיות. כזה, איך הם רואים את הקבוצה, איך הם אומרים לך, זה טוב, לא טוב, איך? זה טוב, משחקתי טוב פה, השתפרתי, וגם יש פה ילדים נחמדים, עוזרים לי בכל דבר. ዲስፕሊን ገለ ከምኡ የሰልጥኑ። ጽቡቕ ዲስፕሊን ገለ ይምህርኒ። ይሰዱኒ። ስነ ስርዓት ግበር ኣብኡ። ኣብ ዓለምና ኣለዉ ካብ ዝበሃሉ ኣሰልጠንቲ ሓደ ብምዃኑ ክሳብ እዛ ሰዓት እዚኣ ብኽብሪ ዝጽዋዕ ዘሎ ናይ ቅድም ዓላሚ እንግሊዛዊት ማንቸስተር ዩናይትድ ሰር ኣሌክስ ፈርጉሰን ናይ ተጻወትቲ ባህርን ጠባይን ናይ ነፍሲ ወከፎም ይፈልጦ ብምንባሩ ኣብታ መጽሓፍ ገሊጽዎ እዩ። እዚ ከኣ ብኸመይ ኣገባብ እዩ ንዝብል ሕቶ ክትምልስ እንተኾንካ ምስጢሩስ ምስ ቀረብቶምን ስድራ ቤቶምን ጥቡቕ ቅርብ ዘለዎም ኮይኑ ይጸንሓካ። እዚ ስለ ዝኽበር ድማ እዩ ነታ ክለብ ክሳብ 26 ዓመታት ከሳልያን ክሳብ 38 ዋንጫን ከግዝማን ክኢሉ። ብዘይካዚ 13 ፕሪምየር ሊግ ጽዋኣት፣ ሓሙሽተ ኤፍ ኤ ካፕ፣ ክልተ ድማ ቻምፒየንስ ሊግ ክትዕወት ነታ ኣብዚ እዋን እዚ ፍጹም ነቕጺ ኣጋጢምዋ ዘሎ ክለብ በቲ እዋን እቲ ዓቢ እጃም ኣበርኪቱላ እዩ። እቶም ነዛ ንእሽተይ ጀማሪት ዘላ መመልመሊት ማእከል ሽንግርዋ ኣብ ምጉሳይ ዝርከብ እውን ካብዚ ተበጊሶም እዮም ነዚ መደብ ብዕላማ በጊሶሞ። ኣገባብ ኣጸዋውታ ወይ ከዓ እቲ ታክቲክ ልክዕ እዩ። ግራስሩትስ ሌቨል ቶም ክሳብ 12 ዓመት እቲ ታክቲክስ ኣየድልዮም፣ ቴክኒክስ ጥራይ ንዖም ዘድልዮም። ካብ 13 ዓመት ንንዮ ዘለዉ፣ 13፣ 14፣ 15፣ እዚኦም ግን ክመሃርዎ ኣለዎም ታክቲክስ። ማለት ኢን ዲቴይል ኣቲኻ ዘይኮነስ እቲ ናቱ ቤዚክ። ንኣብነት ሕጂ ቴክኒክስ ሲ ከመይ ጌርካ ኩዕሶ ኮንትሮል ትገብር፣ ከመይ ጌርካ ድሪብሊንግ ትገብር፣ ከመይ ጌርካ ሹት ትገብር፣ ፓስ ትገብር፣ ኮንትሮል ንብል ኣለና ምሽ? እዚ ጌርካ ኣነ ንኣብነት ሕጂ ኩዕሶ ሒዘ ፓስ ሂበ፣ እዚ ቴክኒክ እዩ ንብሎ ኣለና። እቲ ታክቲክ ክፈልጥዎ ዘለዎ ንብል ዘለና ከዓ ፓስ ምስ ሃብኩ ናበይ እየ ሙቭ ክገብር? ኩዕሶ ሂበሲ ኣበየናይ ቦታ እየ ክሕዝ? ናብቲ ድኸዶ ቦታ ዝሕዞ ቦታ ከይደኸ እንታይ እየ ክገብር? ሕጂ እዚኢታት እቲ መሰረታዊ ዝኾነ ታክቲክስ ከዓ ከም መላለይ ማለት እዩ። ካብ ደቂ 13 ዓመት፣ 14፣ 15 ክሳብ ደቂ 17 ዓመት ሒዝናዮ ዘለና መደብ ኢንትሮዳክሽን ናይ ታክቲክስ ከዓ ምምሃር። እቲ ቀንዲ 90% ግን ኣብቲ ቴክኒካል ስኪል ናቶም፣ በቃ ቴክኒካል ሲ ንፉዓት ኮይኖም ቦል ማስተሪ ምልከት ኩዕሶ ሃልይዎም ካብ ዝመመልመሊ ክወፅእ ኢና ንደልዮም። اسمي فلسلام، جيت من إريتريا، قاعد بلعب هنا. أنا جديد هنا بس ما كنت بلعب، ده أحسن منكم. والله تمام، يعملوا لنا كل حاجات، يدونا موية، نلعب تريننج، يلعبونا كويس. وهي يقول لنا كده، عندكم تعملوا كل حاجات، عندكم كده اللي تمشوا هناك في أوروبا، في أي حاجات. لو عندكم، لو تلعبوا سمح، تقدروا تمشوا في أوروبا، في أي حاجة. أنا داير بكون لاعب، داير بمشي بلعب وبمشي أوروبا، بمشي أي حاجات، بلعب في ኣብዚ ክሳብ ሕጂ ዘካየዶ ውድድር ድማ ምስ መመልመሊ ማእከል ሄንሪ ተጻዊቶም ኣለዉ። ብዙሓት ተጻወትቲ ንሃገሮምን ነብሶምን ዝኾኑ ምስ ዓበይቲ ክለባት ተጸንቢሮም ክረኣዩ ዝኽእሉ ድማ ኣብቲ ዝገበርዎ ጸወታ ዝነኣድ ምንቅስቓስ ኣንጸባሪቖም ወጺኦም። ሙሉእ ስመይ መርሃዊ ሃይለስላሴ ይበሃል። ኣብ ኤርትራ ተወሊደ፣ ናትኻ ፕሮፌሽናል ንኸውን ክእለተይ ንኸዕቢ ክስልጥን መጺአ። እዚ ብጣዕሚ ጽቡቕ እዩ። ብጣዕሚ ጽቡቕ ስልጠና ኢና ንወሃብ። ትሬኒንግ ብዙሕ ጽቡቕ ኣሎ። ዋላ መሳርሒታት እውን ኣሎ። ብጣዕሚ ጽቡቕ ስልጠና። ካብ ሓደ ጽቡቕ ዝበለጸ ብጣዕሚ ኩሉ ክእለታት ማዕረ ዋላ ስድራ ቤትና እውን ኣድኒቖሞ ይቕበሉና እዮም ዘለዉ። ናይ ዝሓለፈ ነቡክር ገለ ነርና፣ ሕጂ እውን ኣብዚ እውን ስነ ስርዓት ንምሃር ኢና። ኩሉ ኩዕሶ ጥራሕ ዘይኮነ፣ ስለ ስነ ስርዓት እውን ንምሃር ኢና። መጻኢ ስመይ ኣጸዊዐ፣ ስድራ ቤተይ ሓጊዘ ፕሮፌሽናል ተጻዋታይ ኮይነ ስመ ስድራይን ሃገረይን ከጸውዕ። መጀመርታ ግን ንሕና መጀመርታ ብናትና ኣካይዳና ንገብር ዘለና። ሕጂ ግን ኣብ መሻርኽቲ ገለ ረኺብና እዛ ጋንታ ክንዕብያ ኢና ንደሊ። ብዘይ መሻርኽቲ፣ ብዘይ ክስታይ ወላ ሓንቲ ክኸውን ኣይክእልን። መጀመርታ መሻርኽቲ ክህልወካ ኣሎ። ዝተረፈ ድማ ወለዲ፣ እቲ ዝዓበየ ወላዲ፣ ወላዲ ዘይብሉ ክስታይ ወላ ሓንቲ ክንገብር ኣይንኽእል። ወላዲ መጀመርታ ወላዲ ከምዚ ናይ በዓል ቢንያም፣ ኣሽሓት ኣኽፊልካ ብሽክለታ ብደረጃ ዝበፅሐ፣ ልክዕ ነዚኦም ቆልዑት ከዓ እቶም ወለዲ ከምዚ ገይሮም ሓብሒቦም ትዕሰዲዶምልና፣ ንሕና ከዓ እቲ ዓቕምና ዘይንገብረሉ መንገዲ የለን። ሓቂ ዘረባ ኣነ እውን It's out of my expectation. እቶም መጋጥምትና ኢልናዮም ዝነበርና ንሕና ኣንደር 13 ኢልና መፂና። ብኸምኡ መዲብናዮ ዝመፀና ተፃወትቲ ርኢኻዮም ኢኻ። ዓበይቲ ተፃወትቲ እዮም ሒዞምልና መፂኦም። ኣንደር 17፣ ኣንደር 18 ተፃወትቲ እዮም ምሳና። ቁሩብ እዮም፣ ሓደ ክልተ እዮም ንኣሽቱ ሓዊሶምዎም ድማ እምበር መብዛሕትኦም ደቂ 17፣ 18 ዓመት እዮም ኣብዚ ከፃወትዎም ፀኒሖም። ግን ኣነ በዚ ወገነይ ሓቂ ዘረባ፣ ዋላ ሓንቲ ነዞም ናተይ ተፃወትቲ ኣድኒቐ ማለት እዩ። ማለት ሲ ኣብ መጀመርትኦም ከምዚ ዓይነት ንኣሽቱ እዮም እዞም ተፃወትና፣ ደቂ 13 ዓመት እዮም። ከምዚ ዓይነት ክሊ ዕድመ ዝርከቡ ኣንፃር ደቂ 17፣ 18 ዓመት እሞ ከዓ ነዊሕ ክፃወቱ ዝፀኒሖም እዮም። ሶከር ኣካዳሚ ኮቾም ከም ዘዕለለኒ ካብ ነዊሕ ኣትሒዞም ክስልጥኑ ዝፀኒሖም። እዞም ናህና ተፃወትቲ ግን ሕጂ እዮም ክልተ ወርሒ እዮም ኣብ ስልጠና ፀኒሖም። ገሊኦም ከማን ድሒሮም ዝወፁ ወርሒ ዝገበሩ ኣለዉ ማለት እዩ። ገና ክሳብ ሕጂ ሓደሽቲ እንዳመፁ ከለዉ ኣብ መጀመርትኦም እዚኦም ከምዚኦም ዓበይቲ ብዕድመ ዋላ ፊዚካል ርኢኻዮም ኢኻ፣ ከም ዕድሚኦም ዓብሊሎሞም እዮም። እቲ ክፃወትዎ ዝፀንሑ ከማን እንታይ ኣድኒቐዮም ኣነ፣ ብርእሲ ክፃወቱ ፀኒሖም። እዚ ፍሬንድሊ ማች እዩ። ንሕና እንታይ ኢና ደሊና ኣብዛ ምሕዝነት እዚኣ? ናይዞም ናህና ተፃወትቲ ናቶም ክሪኤቲቪቲ፣ ናቶም ፈጠራውነት ነፃ ኮይኖም ኮንፊደንስ ገይሮም መታን ከርእዩና ኣብዚ ሜዳ መጀመርታ መምርሒ ምስ ሃብናዮም ብድሕሪኡ በቃ ነፃ ኮንኩም ተፃወቱ ኢና ኢልና። That's why ሕጂ መብዛሕትኦም መን ኣበየናይ ከድምዕ ከም ዝኽእል፣ መን እንታይ ዓይነት ኣፃውታ ርኢና፣ እንታይ ዓይነት ከሞር ስራሕ ኣድልዮ ኣሎ፣ ኣበየናይ ቴክኒካል ስራሕ ኣድልዮ፣ ኣበየናይ ድኹም ጎኒ ኣለዎ፣ ኣበየናይ ከማርቕ ኣለዎ፣ ብዝግባእ እዚ ሕጂ ከነፅንዖ ፀኒሕና። ንሶም ከዓ ከም ልቦም እቲ ናቶም ክሪኤቲቪቲ ነፃ ኮይኖም ከንፀባርቑልና ፀኒሖም። ቀንዲ ብልጫ ናይ መልመሊ ማእከል ሽንግርዋ ከዓ ቆልዑ መሰረታዊ ደረጃ ኣትሒዝካ ካብኡ ድማ ምስ ኣብ ዝተፈላለያ ሃገራት ዝርከቡ መሓውራት ርክባት ኣበርቲዕካ ነቲ ኣብ ሃገራት ኣፍሪቃ ዘሎ ዓበይቲ ውዳት ኣጻሚድካ ሕልሞም ክውን ንምግባር እዩ። ብጣዕሚ ጽቡቕ፣ ጽቡቕ ትሬን ንሰርሕ። ሙሉእ ዝበዝሐ ትሬን ተጻዊትና ገዛና ንኸይድ። ብጣዕሚ ጽቡቕ ረኺበ። ኣብ ክልተ ወርሒ ዓቢ ለውጢ መጺኡ። ስሜ ዓወት ተመስገን እባላለሁ። እኔ የተወለድኩት ድሪብል እንማራለን፣ ኮንትሮል ምናምን፣ ሹቲንግ ሳምቲንግ እንማራለን። ቀጥሎ ጎበዝ ነው የምትለኝ? ክርስቲያኖ ሮናልዶ መሆን ነው። My name is Adam Marhawi. Very nice. It's actually good. They train you and they, like, they want you to be the best. Dribbling, passing, controlling, shooting, to be confident in yourself. Professional footballer. They said it's a good club. They believe in me. ኣተሓዛ ወለዲ ብዛዕባ ሰልጠንቲ እንታይ ከመሓላልፎ ዝደሊ፣ ኩሉ ግዜ ኩዕሶ ሲ ግደፎ፣ እዞም መፂኦምና ዘለዉ ሰልጠንቲ ማለት እዩ፣ ዋላ እውን ናይ ኣብ ካልእ ኣካዳሚ ዘለዉ ወለዲ፣ ድሌት ሃልይዎ እቲ ቆልዓ ምስ ኩዕሶ ክፃወት ናብቲ ማእከል መሰልጠኒ መፅእ ኣሎ። ድሌት ሃልይዎ ክመፅእ ክሳብ ዝመፅእ ከዓ እቲ ወላዲ ናብታ ሜዳ ይሰዶ ክሳብ ዝሃለዎ ነቲ ቆልዓ ብዓቕሙ ማለት እዩ ግቡኡ ከማልእ ኣለዎ። ንኣብነት ሕጂ ሓደ ካብኡ እንታይ ዝዓበየ ወለዲ ክትትል ክገብርዎ ዘለዎም ኣብ ገዛ ማለት እዩ፣ ኣብዚ ዘለዎ ዕድመ ደቆም ኣመጋግባ። ኣመጋግባ ንሕና ሕማቓት ኢና ከም ሓበሻ። ኣመጋግባና ከምዚ ምሽ እቲ ሃናፂ መግቢ እቲ ኒውትሪሽን ኣይንምገብን ኢና፣ ብፍላይ ስፖርታውያን። ሕጂ ነዞም ቆልዑ ኣብ ዘለዎ ዕድመ ከዓ እንድሕር ደኣ ፅቡቕ ኣመጋግባ ኒውትሪሽን ተመጊቦም ማለት እዩ እዮም እቲ ፊዚካል ኣፒራንስ ናቶም ፅቡቕ ዕቤት ከርእየና ዝኽእል ማለት እዩ። ሕጂ ፊዚካሊ ሓቂ ዘረባ መብዛሕትኦም ድኹም እዮም ዘለዉ። በዚ ኣጋጣሚ ንወለዲ ኣብ ገዛ ግቡእ ኑትሪሽን፣ ኑትሪሽን ጥራይ ደይኮነ ከዓ ምስኣ ከዓ ግቡእ ዕረፍቲ ከዓ፣ ዕረፍቲ፣ rest is training by itself እዩ ዝብለካ። ዕረፍቲ ድቃስ፣ እኹል ድቃስ፣ ካብዚኣ ትሬኒንግ ወፂኦም ድሕሪ እኹል ድቃስ ረኺቦም እንታይ ድገብር? እቲ ናቶም ማስል እንደገና ከም ብሓድሽ ሪካቨሪ ገይሩ እዩ ድሉው ዝኸውን ማለት እዩ። ብኡ መንጽር ከኣ ይዓቢ። በቲ ኑትሪሽን ስሩዕ ኣመጋግባ ሃናጺ ምግቢ እንድሕር ደኣ ረኺቦም፣ እኹል ድቃስ ዕረፍቲ ተረኺቦም፣ እቲ ማስል ናቶም ከኣ ብኡ መጠን እዩ ጽቡቕ ገይሩ ዝዓቢ ማለት እዩ። እዚኣ ቀንዲ ወለዲ ኣብ ኣመጋግባን ግቡእ ዕረፍቲ፣ ገለገለ ሕጂ ከይዶም ምስ ሞባይል ዝውዕሉ ገለ መልታት ኣለዉ፣ ገለ ቆልዑ መብዛሕትና ከም ንሪኦ ማለት እዩ። ሕጂ ወለዲ እዚኣ በቃ ኣትዮም ሲ ተሓጺቦም ምግቦም ግቡእ ዝኾነ ምግቢ ተመጊቦም ከዕርፉ ከም ዘለዎም እዚኣ ኣላቦ። እወ፣ እዚ ውጥን ኣለና። እዚ ዝበልካዮ ብዙሕ ውጥናት ኣለዎ። ቦታታት ንፍትሽ ኣለና። ሕጂ ክልተ ቦታ እኮ ዳርጋ ረኺብና ኣለና። ናጃና ክብን ካብሱ። ሕጂ እቶም ናይ ካብሱ በይኖም ክስልጥኑ እዮም፣ እቶም ናይ ጃና ክብን ከዓ ኣብቲ ከባቢኦም ክስልጥኑ እዮም። ሽዑ ናይ ከምዚ ናይ እንዳ ቴሪ እንገብሮ ነበርና ቀደም ኣብ ኣስመራ፣ ኣብ ውድድራት ክንእትዎም ኢና። ክሰደልና ከሎ ንሕና ከዓ እታ ትምህርቲ ክንህቦም ክሳይ ተበግሶ ማለት ሓደ ሓደ ግዜ ወለድስ ገለ ዝሕዝዎም ኣሎ። ነዚ ስፖርት ዘይኣምንዎ ኣለዉ፣ ነዚ ኩዕሶ ዘይኣምንዎ ኣለዉ። ኩዕሶ ግን ከም ትምህርቲ እዩ ኮይኑ ዘሎ ኣብዚ ደረጃ እዚ። ስለዚ እዚ ስለ ዘይኣምንዎ ዘለዉ እቲ ወለዲ፣ ንዕኡ ኣሚኖም ሲ ክኸዱ ኣለዉ። ክበጽሓለ ኣለዎ። ወደይ ኢሉስ ክሰደሎም ኣለዎ። ሽዑ ንሱ እቲ ፈለጥ ጻዕሪ ምስ ረኣዮም እዮም ዝፈልጡ። ሕጂ ግን ዝኾነ ነገር፣ ዋ፣ እንታይ እሞ እዚ ስፖርት እንታይ እዩ ገሊኦም ዝብሉኻ ገለ ገለ ወለዲ። ገሊኦም ግን ዝፈልጥዎ ኣለዉ። ኣብ ዝለዓለ ደረጃ ንክበጽሑ ብዙሕ ነገራት እዮም። እንታይ ክንሕግዘኩም ከማን ዝብሉኻ ሰባት ኣለዉ። ንዖም ከማን ከየመስገንኩም ኣይተርፍን። ናይ ብሓቂ ክብለካ ኣለኹ። ስለዚ ንሕና እዚ ኩሉ ውድድራት ክሰጊርና ኣብ ዝለዓለ ደረጃ ንክንብጽሖም ኢና ንቃለስ ዘለና። እቲ ትሪኦ ዘለኻ ኩሉ ስልጠናታት ልክዕ ከምዚ ናይ ዓለም ንሕና ዝተማሃርናዮ ልክዕ ከምኡ ጌርና ኢና ነሰልጥኖም ዘለና። ስቕልካ ኩዕሶ ሂብካ ተጻወት ትርጉም የብሉን። ብድሌትን ባህግን ጀሚራ ዘላ መመልመል ማእከል ኩዕሶ እግሪ ሽንግርዋ ብኹሉ መለክዒ ክረአ እንከሎ ህንጥዩነት ኣሕዲራ ኣብ ሰዓት እዚ ኣብ ሶያ ኣማር ስፖርት ነቶም ካብ ትሕቲ 13 ክሳብ 15 ዝዕድሚኦም ቆልዑ ድማ ኣብ ምታይ ትርከብ። ይኹን እምበር ብዙሕ ሕፅረታት ይርከባ። እዚ ድማ ብደገፍን ኢሂን ምሂን እዩ ዝፍታሕ እሞ በዚ መዳይ ኩሎም ወለድን ኣፍቀርቲ ስፖርትን ሰብ ጸጋን ነበርቲ ካምፓላን ከኣ ብፍላይ ሞራልኩም ከይፍለያ በዚ ኣጋጣሚ ሓደራ ንብል። ኩላህና ክንዕብዮም እንተኾይና ኩሉ ንሃገር እዩ። ጽባሕ ንግሆ እኮ ናይ ሃገር እዩ መጸውዒ ኢና ንሰርሕ ዘለና። ዋ፣ እዚ ደኣ ክስቶ እንድዩ፣ እዚ ኤርትራዊ እንድዩ፣ እዚ ከምዚ እንድዩ እዩ ክበሃል ጽባሕ ንግሆ። ንመን ሰልጢኑ ከዓ ክበሃል እዩ። ኣብ ሜዳ መጺኦም ከኣ ተጻወትቲ ናቶም እቶም ደቆም ምስ፣ ካብ ግዜ ናብ ግዜ፣ ካብ መዓልቲ ናብ መዓልቲ፣ ካብ ሰሙን ናብ ሰሙን እንታይ ዓይነት ምዕባለ ይገብሩ ኣለዉ? ቴክኒካል ጥራይ ዘይኮነ፣ እቲ ናቶም ሳይኮሎጂ፣ እቲ ናቶም ኮንፊደንስ፣ እቲ ናቶም ዲስፕሊን፣ ብምሉኡ እውን እዚኢታት ምዕባለታት ኣብ ሜዳ እንዳመጹ፣ ደሃይ ክገብሩ ኣለዎም። እንተወሓደ ኣብ ክልተ ሰሙን ድዩ ኣብ ወርሒ ድዩ መጺኦም ሲ ደሃይ ደቆም ክገብሩ ክኽእሉ ኣለዎም። ክሳብ ሕጂ ሓቂ ዘረባ፣ ውሑዳት ወለዲ፣ ዳርጋ ክልተ ወለዲ መጺኦም እዮም። ናይ ክልተ ወለዲ ህጻናት መጺኦም ደሃዮም እንታይ ክንገብረሎም ገለ ኢሎም ዝከታተሉ እምበር፣ መብዛሕትኦም ወለዲ ጥራይ ይሰድዎም ንሜዳ። እዚ ጥራይ ግን ግቡእ ኣይኮነን። ድሕሪ ናይ ብሓቂ ደቆም ፕሮፌሽናል ንክኾኑሎም ንመጻኢ ኢሎም ዝሓስቡ ኮይኖም መጺኦም ኣብ ሜዳ ክከታተልዎም ኣለዎም። ምስ ኣሰልጠንቲ እንዳተረኸቡ እንታይ እንታይ ዝጎድሎም ኣሎ፣ ኣብ ምንታይ ከማልኡ ኣለዎም፣ ኩሉ እዚኢታት ክርድእዎ ክኽእሉ ኣለዎም። ብገዛ ኸዓ እንታይ እንታይ የድልዮም ካብ ወለዲ ኸዓ ከም ዝበልኩኻ እቲ ኣመጋግባ እቲ ዕረፍቲ ኸዓ ምስ ኣሰልጠንቲ እንዳተረኸቡ ኸዓ እቲ ዘድሊ ዓይነት ኣድቫይስ ክወስዱ በዚ ኣጋጣሚ ይላቦ። ቀንዲ ግን ኣብ ሜዳ ትሬኒንግ ኣብታ ዝጠዓመቶም ግዜ መጺኦም ወለዲ ንደቆም ክመጹ እሞ ከተባብዕዎም እንታይ ዓይነት ስልጠና ወስዱ ኣለዉ ኸዓ ብኡ መጽእ። ወለድኻ መጺኡ ወላዲኻ ኣብ ሜዳ መጺኡ ክርእየካ ከሎ ንርእሱ ዓቢ ፍናን እዩ፣ ንሓደ ንእሽተይ ተጻዋታይ ብፍላይ። ስለዚ ወለዲ መጺኦም ኣብ ትሬን ክርእይዎም፣ ክከታተልዎም፣ ከተባብዕዎም ከም ዘለዎም በዚ ኣጋጣሚ እዚ ላቦ። ዝኸበርኩም ተኸታተልትና፣ ንሕጂ ሒዝናልኩም ዝቐረብና መደብ እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም።